أبقى زركب عطق جل حماس يرساليم وانا كتم أزجبرت لولاوي تاجر فلسطين كساب زي تمسرتت عطقون مفتاح كم زي السما مع داقي مقاليسو حماس نحدا كابت إسرائيل أبقى زا تقصد ونمبال أبزكايز ولا زرب نزغربتهم كأند حطوتات ملسا أبزهابوليو نزي مرقصيو أنس يرزولا نسوب توساخ نزا كم زا عينت ملسي بوزولا نتي حماس عطقون مفتاح دلو نتقاليس نزبل مقلت إتات لأخ بريزيدنت أمريكا ما كلاي مبرق ستيف ويتكوف ملسن مهاب كم زخونه وانت حبيرو إسرائيل مفتاحت حماس حدا كاب حيالك عندك قدم خونتات زخونه يخون سامع مقراس تصابوتات غيرات تغصرا مونغ إسرائيل حماسن تقصدو لمبال جهوز توزد سوات نمفتاحين زكايت زنبال زيك أتاو زرب زحلف سومنت أتاوي ليو زحلف حيدات معلتات هاقرات فرنسان كندان حويسو نهاقر فلسطين أفلت أنا مهاب مداب كم زلوان دحر مقلاتن منقستات عرب حماس عدقو خفتح التحساسي بميوم عبا بريطانيا إسرائيل كساب مسكرم ستوسنك قدم خونتات انتزيا مالئة نفلسطين كم هاقر أفلتو كتهب مخانا قريت ايا اتي اب امريكا عبا بريطانيا حبرت اوروبان كم قبرش براو جوجل زرع حماس اب مقلصيو رسا ختم اي يورساليم زغبرت لولاوت هاجر فلسطين تزي تمسريتا عدقو فتح كم زي كلي حبيرو العلوية ازاز حلتات مكلخال اسرائيل ليتر جنرال ايال زامير بحماس تتحيزم زلو جهوتات بقلطف مفتاح انت زي تخايلو اتي اب ازاز كزلو دو كم زي بالاتنك يقولا بقدم سدرابيت جهوز تتحزه افياتار دافيد حماس تراي نفسون برهان اب زي بلو غالريان كوينو زرق فيديو دحر مزرغحم مغلص يهبم يوم اتم سدرابيت حماس ودمنو بروباغاندا كيتقوملو زحاتتو كخونن كلو منغس اسرائيلن امريكان دما نتهصان مدحان زكالم كله غبرو صاوعيت اغريبم مالو تكالات ودو حورات هاغرات ابقازا سبسرح جاملاو طميت كم زلو زطنقو خوينم نتان ابقازا زاتو كله قربات تقواصر اسرائيل دما كخونن يمز سمع زلو انتخون اسرائيل ام مبصح حاجز زخونه غدب كم زيلن طميت كم زي تفطرني اتغلص منغس بنيامين نتانياهو حيال عالم لخوت صغطاب زوردل زل اوان اب اسرائيل مبصح زغبره لوخ بريزيدنت امريكا اما كلاي مبرق ستيف ويتكوف بقدم اب تل ابيب مزركبو سدرا جهوز تتحزو زيغاتات اسرائيل تراخيبيو ኢትዮጵያ ንሓሙሽተ ኣብ ዘይሕጋዊ መስጋር ደቂ ሰባት ተዋፊሮም ነይሮም ንዝበለቶም ዜጋታት ንሞት ከም ዝፈረደት ኣፍሊጣ ሚኒስትሪ ፍትሒ እቲ ሃገር እቶም ሓሙሽተ ዜጋታት ኣብ ዘይሕጋዊ መስጋር ደቂ ሰባትን ኣብ ዶባት ሰጊርካ ዝግበር ዘይሕጋዊ ምንቅስቓስን ተዋፊሮም ከም ጸንሑን በዚ ድማ ንሞት ክፍረዱ ከም ዝተወሰነን ገሊጹ ኣሎ ሚኒስትሪ ፍትሒ እቲ ሃገር በላይሁን ይርጋ ንማዕከና ዜና ኣብ ዝሃቦ መግለጺ መሰረት ኣብ ሕጊ ገበናት እቲ ሃገር ዘሎ ዓንቀጽ ኣብ ዘይሕጋዊ መስጋር ደቂ ሰባትን ከምኡ ድማ ዶብ ሰገር حقاون اتفتا زتوافروا القصبات 25 عامت وي نموت كفرد اللوم زبل مقزعتي زلو بمخانو ازوم حموشته والقصبات زفصمو غبنا ترايو نموت تفريدم مهلاوم يغليصو نسو وسيخو اذا حليفو زلو فردي منغست ኢትዮጵያ نزي حقاو مسغار دق قصبات كوم دما دوب سغر حقاون اتفتات نمكلخال زغبر زلو حيال صعري زرئي ونكبل تزاريبو از منستر وسيخو ازوم زي حقاوين ساغرتي بايتان خيرخبو منغست صعرتات يغبر كم زلون مسغرابت هاجرات جيبوتن كينيان يتحابر كم زلون كابزن هاجرات وصايون مستاب دوباو كفال افريقيا تركب هاجر مالاوون نزنا يزوم زي حقانا ساغرت مربب اب قدم حقن مقرابم تحابيرم يسرحو مهلاوم غليصو مسرت صبصبات عالم لخاو تكال سدتنياتات بوزحات ኢትዮጵያውያን በመንገድ زي حقانا ساغرتي كبت هاجر وصيم بمنገድ جيبوتن سوماليلاندن ናብ هاجرات عرب ببحر زغنعو خوينم ናብ ደቡብ አፍሪካ በመንገድ ማላዊ ናብ ኢሮጳ دما بمنገድ ሱዳንን ሊቢያን ገይሮም ናብ ስደት ከም ዘምርሑ ይዝገለጽ ኣብዚ እዋን ድማ ኣብ ከም ሊቢያ የመንን ዝኣመሰለ ሃገራት ብርክት ዝበሉ ኣብ ትሕቲ ቁፅር ዘይሕጋውያን ሰጋገርቲ ደቂ ሰባት ዘለዉ ኢትዮጵያውያን ከም ዘለውን ጸብጻባት ይሕብሩ እዮም ምስ ኢትዮጵያን ዘይሕጋው መስጋር ደቂ ሰባት ዜጋታት እቲ ሃገርን ብዝተሓዝ ካልእ ተዘርጊሑ ኣብ ዘሎ ዜና ድማ በሰንበት ኣብ ገማግም ባሕሪ የመን በሰንኪ ሕማቅ ኩነታት ኣየር ኣስታት 157 ጽዒና ዝነበረ ጃልባ ጥሒላ ልዕሊ 3 ስደተኛታት ህይወቶም ከም ሰኣኑ ተገሊጹ ዝበዝሑ ካብዞም ህይወቶም ሲኖም ዘለዉ ስደተኛታት ኢትዮጵያውያን ምዃኖም ዝግለጽ ኮይኑ እታ ጃልባ ኣብ ደቡባዊ ክፋል የመን ኣብ እትርከብ ኣውራጃ ኣብያን ከም ዝተገልበጠትን ሬሳታት 68 ሰባት ከም ዝተረኽበን ሓላፊ ዓለም ለኻዊ ትካል ስደተኛታት የመን ገሊጹ ኣሎ ካብቲ ሓደጋ 12 ሰባት ከም ዝድሓኑን ብዓሰርታት ዝቑጸሩ ድማ ከሳብ ሕጂ ድሃዮም ከም ዘይተረኽበን እውን ተገሊጹ መብዛሕትኦም ግዳያት ዜጋታት ኢትዮጵያ ኮይኖም እቲ ንዝሓበሬታት ዘርግሐ ዓለም ለኻዊ ትካል ስደተኛታት ከዓ ነቲ ክስተት ልቢ ዝሰብር ክብል ገሊጹ ኣሎ የመን
ካብ ቀርና ኣፍሪካ ዝመጹ ስደተኛታት ናብ ሃገራት ወሽመጥ ዓረብ ስራሕ ንምድላይ ዝሰግሩላ ሃገር ኮይና ዓለም ለኻዊ ትካል ስደተኛታት ኣብ ዝሓለፈ ኣዋርሕ ብሰንኪ ሓደጋ ጀላቡ ብማይ ዝቑጸሩ መብዛሕትኦም ኢትዮጵያውያን ምዃኖም ዝግለጹ ስደተኛታት ጠፊኦም ወይ ህይወቶም ሲኢኖም ክኾኑ ከም ዝኽእሉ ከም ዝግምት እዩ ዝሕበር። ፕሬዝደንት ሕብረት መንግስታት ኣሜሪካ ዶናልድ ትራምፕ ናብ ኤርትራ መልእኽቲ ብምስዳድ ሃገሩ ኣሜሪካ ምስ ኤርትራ ምክብባር ዘለዎ ሃናፂ ዝምድና ዳግማይ ክትምስርት ምምሕዳሩ ቁርብ ምዃኑ ከም ዝገለጸ ብወገን ኤርትራ ዝወፀ ዜና ይሕብር ኣብ ዘለወሉ እዋን ኣባላት ሰልፊ ዴሞክራትን ቀንዲ ነቐፍቲ ዶናልድ ትራምፕን ዝኾኑ ሰኔተራት ሕብረት መንግስታት ኣሜሪካ ዝኾኑ ኣዳም ሼፍ፣ ዴክ ዱርበንን ክሪስ ኩንን ኣብ ልዕሊ ኤርትራ ምስ ምግሃዝ ሰብኣዊ መሰላት ብዝተሓዝ ሓያል ዝኾነ ኩነነ ዘስዕብን ኤርትራ ድማ ትርጉም ዘለዎ ምትዕራይ እንድሕር ጌራ ኣሜሪካ ምስኣ ዝምድና ንምፍጣር ቁርብነታ ከተርእን ዝጽውዕ እማመ ከም ዘቕረቦ ተገሊጹ። እዞም ሰለስተ ቀንዲ ነቐፍቲ ዶናልድ ትራምፕ ዝኾኑ ኣባላት ሰልፊ ዴሞክራት ዝኾኑ ሴኔተራት እቲ ኣቕሪቦሞ ዘለዉ ንኤርትራ ዝኾነን እማመ ድምፂ ንኽወሃበሉ ናብ ናይ ሴኔት ናይ ወጻኢ ርክባት ኮሚቴ ተሰዲዱ ምህላዊ ተገሊጹ። እዚ ንኤርትራ ዝምልከት በዞም ሴኔተራት ወፂ ዘሎ እማመ ድማ ቀዳማይ ዘይሕጋውን ገደብ ኣልቦ ምቕያድን ገሰት ሃይማኖታዊ ናጽነትን ምስቃይን ዝርከቦ ሰፊሕን ስርዓታውን ገሰት ሰብኣዊ መሰላት ብዝምልከት ንመንግስቲ ኤርትራ ምኹናን ካልኣይ ነዊሕ ዓመታት ኣብ ትሕቲ ቀይዲ ዘለዉ ፖለቲካውያን እስራት ምፍታሕን ሕጋዊ ቅዋማዊ መሰላቶም ክኽበር ምግባርን ሳልሳይ ህዝቢ ኤርትራ ፍትሒ፣ ናጽነት ፕረስ፣ ናጽነት ሓሳብካ ብናጻ ምግላጽ፣ ናጽነት ምትእኻብን ዴሞክራሲያዊ ምሕደራን ክህልዎ ኣሜሪካ ክደግፍ ከምኡውን ነቲ ብውድብ ሕብራት ሃገራት ዝተሸመ ፍሉይ ራፖርተር ኤርትራ ናብ ኤርትራ ኣትዩ ብኣካል ዘሎ ኩነታት ክርአ መፍቃድን ዝርከቦ ኮይኑ ኣብ መወዳእታ ድማ እዚ እማመ ኤርትራ ትርጉም ዘለዎ ምምሕያሻት እንድሕር ጌራ ሕብራት መንግስታት ኣሜሪካ ምስኣ ዝምድንኣ ንኽተመሓይሽ ድሌት ከተርኢ ንጽውዕ ዝብል እውን ኣብዚ እማመ ሰፊር እዩ ዘሎ። እዞም ኣባላት ሰልፊ ዴሞክራት ዝኾነ ሴኔተራት እዚ ኣብ ኤርትራ ዘሎ ኩነታት ዝኾነን ዘቕርብዎ ዘለዉ እማመ ዶናልድ ትራምፕ ናብ ኤርትራ ብዛዕባ ዝምድና ኣሜሪካን ኤርትራን ብዝምልከት ደብዳቤ ሰዲድሉ ኣብ ዘሎ እዋን እዩ። እዚ ሕጂ ኣቕሪቦሞ ዘለዉ እማመ ድማ ምስ ዶናልድ ትራምፕ ዝሰደደ ደብዳቤ ምትሓዝ ኣለዎ ድዩ የብሉን ዝፍለጥ ነገር የለን። ይኹን እምበር እዞም ሰለስተ ሴኔተራት ካብቶም ንፖሊስታት ዶናልድ ትራምፕ ብተሪር ዝነቕፉ ኣባላት ሰልፊ ዴሞክራት ዝኾኑ ሴኔተራት ምዃኖም ይፍለጥ። መንግስቲ ብሪጣንያ ዘይሕጋውያን ስደተኛታት ዝሳገሩሎም መንገድታት ብኢንተርኔት ዘላልዩ ሰባት ብዛት ኣታተው ሓድሽ ሕጊ ክሳብ 15 ዓመታት ክቆጽዖም ከም ዝኽእል ገሊጹ። መንግስቲ እቲ ሃገር ዘውጽኦ ሕጊ ድሕነት ዶባት ዕቑባን ኢሚግሬሽንን ኣካልቲ ብዝሒ ብንኣሽቱ ጀላቡ ናብ እንግሊዝ ዝመጹ ስደተኛታት ንምቁጽጻር ዝወስዶ ዘሎ ስጉምቲ እዩ። ናብቲ ሃገር ዝግበር ዘይሕጋዊ ጉዕዞ ስደት ምሕጋዝ ድማ ገበን ኢሉ እንተኾነ ሰብ መዚ ፖሊስን ካልኦት ትካላትን ጉጅለታት ገበን ንምዕጋት ዝያዳ ስልጣን ክህቦም ተባሂሉ የማን። ኣብ ዝሓለፈ ሰሙን ዝወጹ ሓበሬታታት ከም ዝገልጽዎ ኣብዚ ዓመት ጥራይ ልዕሊ 25,000 ስደተኛታት ብንኣሽቱ ጀላቡ ናብ እንግሊዝ ምእታዎም ተገሊጹ። እቲ ሕጂ ዝወጸ ሓድሽ ሕጊ ድማ ኣብ ዓዲ እንግሊዝ ማሕበራዊ ሚድያ ብምጥቃም ስኑዕ ፓስፖርታት ወይ ቪዛታት ብምውዕዋዕ ወይ ድማ ኣብቲ ሃገር ዘይሕጋዊ ዕድላት ስራሕ መብጽዓ ምእታው ዘካተተ ምውዕዋዕ ዝገብር ካብ ማእሰርቲ ዝዛየደ ካልእ መቕጻዕቲ ክስዕብ ይኽእል እዩ ተባሂሉ ኣሎ። نحجز تدالو الزيناتات ازينيرو بكالك سب نرغب سلام نعخم.